ሰላም ንዓኹም ይኹን ዝተፈተኹም ኣሕዋት፣ ከመይ ኣለኹም? ፍረ ፕሮዳክሽንስ ብዝብል ኣብ ኢንተርኔት ንዝርግሖ ዘለና ትምህርትታት ትከታተሉ ትህልዉ ኢኹም። ሕጂ ድማ እዚ ፍረ ፕሮዳክሽንስ ካልእ ኣርእስቲ ሒዙ ክቐርብ እዩ። ከም ትዝክርዎ የሱስ ክርስቶስ እዚ ኢሉ ኣሎ፣ ብዙሕ ፍረ እንተፈሬኹም ኣቦይ በዚ ይኸብር። ክንደይ ደስ ይብል! ሒደት ዘይኮነስ ብዙሕ ፍረ ክንፈሪ ብዝብል ኢና እቲ ትምህርትታት ንሰዶ። ነዚኣ ድማ እንሰዳ ድሕሪ ሕጂ ተኸታታሊ ትምህርቲ፣ እዚ ፍረ እዚ ብዛዕባ ኣገልግሎት ዝምልከት ክኾነልና እዩ። ስለዚ ንኣገልገልቲ ዝምልከት ነገር ኢና ክንዘራረብ፣ ክንመሃር። ነዚኣ መሪሕ ጥቕሳ ዝኾነት ኣብ ቀዳማይ ቆሮንቶስ ምዕራፍ 3 ቁጽሪ 9 ዘላ ጥቕሲ እያ። ሃዋርያ ጳውሎስ ከምዚ ኢሉ፣ ንሕና መዓይቲ ኣምላኽ ኢና። ንሕና መዓይቲ ኣምላኽ ኢና። ምስ ኣምላኽ ኮይንና እንዓዪ ኢና። ክንደይ ደስ ይብል ኣብቲ ዕዮ ኣምላኽ ኮይንካ ክትዓዪ። ስለዚ ሃዋርያ ጳውሎስ ከምቲ ዝብሎ ዘሎ ብሓቂ መዓይቲ ኣምላኽ ኢና። ነዚ ምእንቲ ተረዲኡና ዝበለጸ ነገር ክንዓዪ፣ ጽቡቕ ክንዓዪ፣ ብዙሕ ፍረ ድማ ክንፈሪ፣ እሞ እግዚኣብሔር ኣምላኽ ድማ በዚ ክኸብር ምእንቲ ትምህርትታት ከነተሓላልፍ ኢና። ክልተ ሓሳብ ኣሎና። ኣብ ኣገልግሎት ዘይኣተወ ሰብ እንተ ደኣ ኣሎ፣ ኣብ ኣገልግሎት ክኣቱ፣ መዓይቲ ኣምላኽ ክኸውን። ከመይ ኢሉ? እታ ትኽክል ቦትኡ ከመይ ገይሩ ይፈልጣ? እታ ተዋህበቶ ህያብ ከመይ ገይሩ ይፈልጣ? ኣብታ ህያብ እቲኣ ክኣቱ ድማ ንምብርታዕ ክኸውን ከሎ፣ እታ ቀዳማይ። እታ ካልኣይቲ ድማ ነቶም ኣብ ኣገልግሎት ዘለና ኣሕዋት ምእንቲ ዝያዳ ክንፈሪ፣ ኣብቲ ኣገልግሎትና ድማ ጽቡቕ ነገር ምእንቲ ክንገብር፣ ከነማዕብሎ፣ ከነጸብቖ፣ ከነመሓይሾ ክጠቕመና ዝኽእል በብሓደ ክንዛረብ ዕላማ ኣሎና። ገሊኡ ብትምህርቲ ዓይነት መልክዕ ክቐርብ እዩ። መብዛሕትኡ ግና ሓሙሽተ ሰባት ኮይንና እናተመያየጥና ክንገብሮ ኢና። ኣብ ገሊኡ ቃለ መሕትት ክንገብር ኢና። እዚ ድማ ብነፍሲ ወከፍ ዝኾና ኣርእስቲ ናይ ኣገልግሎታት ዝምልከት እዩ። ምእንቲ ምሳና ምክትታል ክጠቕመኩም ሎሚ እቲ መእተዊ ክነግረኩም ደስ ይብለኒ። ኣብቲ መጀመርታ እዛ ጥቕሲ ቀዳማይ ቆሮንቶስ ዘላ ምዕራፍ 3 ንምንታይ ጳውሎስ ከም ዝጸሓፋ፣ እንታይ ማለቱ ምዃኑ እውን ገለ መዓልታት ክንርኢ ኢና። ኣስዕብ ኣቢልና ሽዑ ኣብ ቤተ ክርስቲያናት ዘጋጥም ዘሎ ምግርጫዋት ብዛዕባኡ ክንዛረብ ደስ ይብለና። ምግጫው ክመጽእ ከሎ መበገሲኡ እንታይ እዩ? ጽቡቕ ዝኾነ ኣፈታትሓ ግርጭት ከ እንታይ ይመስል? መጽሓፍ ቅዱስ እንታይ ይብለና? ኣስዒቡ እዚ ኣገልግሎት ዝበሃል ነገር እንታይ ምዃኑ፣ ትርጉም ንእግዚኣብሔር ምግልጋል ኣገልግሎት እንታይ እዩ ዝብል ቁሩብ ክንዛረብ ኢና። ድሕሪ እዚ ግና ኣብቲ ዝርዝር ናይ ኣገልግሎታት ጽፍሒ እንዳኣተና ክንማየጥ ኢና። ነዚ ንማየጠሉ እሞ ገሊኡ ንምንታይ ኣቐዲመ ዘይነግረኩም? ምእንቲ ሓሲብኩምሉ ክትጸንሑ፣ ምእንቲ እንዳጸለኹምልና ክትጸንሑ። እግዚኣብሔር በዚ ነገር እዚ ክጥቀመልና፣ ንህዝብና ዝጠቅም፣ ኣብ ቤተ ክርስቲያናትና ዘሎ ነገር ክጠቕመና ዝኽእል ምእንቲ ክንዘራረብ ብናይ ጓሳ ማሕበር ኣገልግሎት ክንጅምር ኢና። እዚ ንምሳሌ ጓሳ ማሕበር ከመይ ኢሉ ጓሳ ማሕበር ይኸውን? ማለት እንታይ ክኸውን ኣለዎ? እንታይ ክህልዎ ይግባእ? ጓሳ ማሕበር ምስ ኮነኸ እንታይ ብድሆታት የጋጥሞ? ከመይ ገይሩ ኸ ነዚታት ብድሆታት ክሓልፍ ይኽእል? ጓሳ ማሕበራት ዝኾኑ ወይ ፓስተራት ዝኾኑና ሰባት ደሞዞም ክንደይ ክኸውን ይግባእ? ብዛዕባ ጥሮትኦም ከ ከመይ ጌርና ክንሓስብ እንኽእል? ምስኡ ኣስዕብ ኣቢልና ቀጺልና ድማ ብዛዕባ ኣመሓደርቲ ቤተ ክርስቲያናት ምስኡ ኮይኖም ዝዓዩ ሽማግሌታት ክንርኢ ኢና። ሽማግሌታት ቤተ ክርስቲያናት እንታይ እዩ ብቕዓቶም? መን እዩ ሽማግሌ ክኸውን ግቡእ ዝኸውን? ከመይ ዝኾነ ነገራት ክህልዎ ይግባእ? ሓደ ሽማግሌ ኸ እንታይ ክሓስብ ይግብኦ? እንታይ ምድላዋት ይህልዎ ቅድሚ ኣኼባ? ቀጻሊ ኣኼባ ናይ ሽማግሌታት ከመይ ክኸውን ይግባእ? ኣተሓሕዛ ኣጀንዳ፣ ብዛዕባ ገንዘብ፣ ብዛዕባ እንታይ ይዛረቡ? ኣመሓደርቲ ቤተ ክርስቲያናት ድሕሪ ኢልና ምዝራብና፣ ብዛዕባ ዘመርቲ፣ ኳየር፣ ኣምልኾ መራሕቲ፣ ብዛዕባ እዚኦም ክንዛረብ እውን ክንቅጽል ኢና። እዚ ኣገልግሎት እዚ ናይ ፑልፒት ኣገልግሎት ምዃኑ፣ ናይ ፑልፒት ኣገልግሎት ክግበረሉ ዘለዎ ጥንቃቐ፣ ብሕብረት ዝግበር ነገር ስለ ዝኾነ ናይ ሕብረት ከመይ ዓይነት ክኸውን ኣሎ፣ ኣብ ሕብረት ኮይንካ ተገልግሎ ነገር፣ ትኽክል ህያቡ ዝኾነ ሰብ ከመይ ጌርካ ይልለ፣ ከመይ ገይሩ ጸብለል ናብ ዝበለ ናብ ዝበለጸ ደረጃ ይኸይድ፣ እዚታት እውን ክረአ ኣለዎ። ምስዚ ድማ ናይ ካልእ ናይ ፑልፒት ኣገልግሎት ናይ ሰበኽትን መማህራንን እዩ። ሰባኻይ እንታይ እዩ? መምህር እንታይ እዩ? ኣበይ ይፈላለዩ? ከመይ ገይሮም ምድላው ይገብሩ? ሓደ ሰባኻይ ወይ ሓደ መምህርሲ ከመይ ገይሩ እዩ ክዳሎ ዘለዎ? ከቕርቦ ከለኹ ከመይ ገይሩ እዩ ዘቕርቦ? እንዳበልና ናብኡታት እውን ንዛረብ ኢና። ኣሕዋተይ፣ በብሓደ ብዙሕ ንኣትዎን እንትንክፎን ነገራት ኣሎና። ብዛዕባ ዲያቆናት ክንዛረብ ኢና። ብዛዕባ ኣተሓሕዛ ገንዘብ ኣብ ቤተ ክርስቲያን ከመይ ክኸውን ኣለዎ ክንዘራረብ ኢና። ብዛዕባ ናይ ደቅና ጉዳያት ኣስፍሕ ኣቢልና ክንዛረብ ኢና። እቲ ንሕና ሒዝናዮ ዘለና ሓቂ ቃል ኣምላኽ ከመይ ጌርና ኢና ንደቅና እንሕልፎ? ኣብ ቤተ ክርስቲያን ዘሎ ናይ ቆልዑ ቤት ትምህርትታት፣ ሳንደይ ስኩል ዝበሃል ናይ ሰንበት ትምህርቲ ከመይ ጌርካ ትምህር? ከመይ ጌርና ከነጸብቖ ንኽእል? ደቅና ከመይ ጌሮም ዝፈትዎ ክኾኑ ይኽእሉ? ዝብል ንጉዳያት እውን ክንዛረብ ኢና። ኣብ ኩሉ ጽፍሒ ኣገልግሎት ዘገልግል ሰብ ብሓቂ ኣገልግሎቱ ክመዝን ክኽእል ከም ዘለዎ ፍሉጥ እዩ። ኣገልግሎተይ ከመይ ኣሎ ኢሉ ክመዝን ክኽእል ኣለዎ። ዕላማ ይህልዎ፣ ክበጽሖ ዘለዎ ይህልዎ። ኣብ ዓመት ድዩ ኣብ 2 ዓመት እዚ ክበጽሕ ይብል። ነቲ ዝበጽሖ ድማ በጺሑ ዶ ይበጽሕን ብኻልኦት ገምጋም ክግበረሉ ከም ዝግብኦ ርግጽ እዩ። ነዚ ንክጠቕመና ከመይ ጌርና ገምጋም ንወስድ እውን ክንርኢ ኢና። ነዚ ምእንቲ ክኸውን ኣሕዋተይ ተዳሊና ንጽናሕ። እዚ ፕሮግራም እዚ ንጸበዮ። ብዛዕባ እዚ እትምልከት ሓንቲ መዝሙር ክዝምር እየ። ናይ ባዕለይ መዝሙር ዝጸሓፍኩዋ ብዛዕባ ኣገልግሎት እትምልከት። ብጃህራ ጸላኢ ተሸቢሩ ናትካ ምዃኑ ትውግእ ረሲዑ ኣብ ቤተ መንግስቲ ምስቲ ኩሉ መዚ ከም ተሓብአ ከይከውን ከም ሳኦል ዝተረትዐ። ሓይልኻ ብርቱዕ እዩ ዝፍራሕ ኣብ ኩሉ ሓሸምሸም ዘብሎ ንጸላኢ ሓይሉ ደው ስለ ዘይበልኩልካ ስኢንካ ዝስለፍ በቶም ዘይግዙራት ስምካ ንኸይጽረፍ መንፈስካ ኣዕጥቀኒ ብእምነት ክስለፍ በቶም ዘይግዙራት ስምካ ንኸይጽረፍ። ጅግና ተዋግኣይ በዓል እምነት ግበረኒ ተባዕ ከም ዳዊት ሓያል ንዝመስል ክትሪኦ ንዘፍርሕ ንጸላኢ ወንጭፉ ዘልዕል ብዘይ ፍርሒ ሓይልኻ ብርቱዕ እዩ ዝፍራሕ ኣብ ኩሉ ሓሸምሸም ዘብሎ ንጸላኢ ሓይሉ ደው ስለ ዘይበልኩልካ ስኢንካ ዝስለፍ በቶም ዘይግዙራት ስምካ ንኸይጽረፍ መንፈስካ ኣዕጥቀኒ ብእምነት ክስለፍ በቶም ዘይግዙራት ስምካ ንኸይጽረፍ። ንሰልፊ ወፂኡ ከም ወታደር ንኻልእ ዝጽበ ዘድሐርሕር ሓለፋት ይውግእ ንብረቱ ዝኣሊ ከም ኤልያብ ከይከውን ንርእሰይ ዝነብር ሰብ ሓይልኻ ብርቱዕ እዩ ዝፍራሕ ኣብ ኩሉ ሓሸምሸም ዘብሎ ንጸላኢ ሓይሉ ደው ስለ ዘይበልኩልካ ስኢንካ ዝስለፍ በቶም ዘይግዙራት ስምካ ንኸይጽረፍ መንፈስካ ኣዕጥቀኒ ብእምነት ክስለፍ በቶም ዘይግዙራት ስምካ ንኸይጽረፍ። ብጽንዓት ሓይልኻ ንኽብርትዕ፣ ነቲ እኩይ መንፈስ ንኽረትዕ፣ ብመንፈስ ክጽሊ ቃልካ ንኸንብብ ኩሉ ሳዕ፣ ርድኣኒ ስለ ካልኦት ክዋጋእ፣ ሓይልኻ ብርቱዕ እዩ ዝፍራሕ ኣብ ኩሉ። ሓሸምሸም ዘብሎ ንጸላኢ ሓይሉ፣ ደው ስለ ዘይበልኩልካ ስኢንካ ዝስለፍ፣ በቶም ዘይግዙራት ስምካ ንኸይጽረፍ፣ መንፈስካ ኣዕጥቐኒ ብእምነት ክስለፍ፣ በቶም ዘይግዙራት ስምካ ንኸይጽረፍ። እዛ መዝሙር እዚኣ ካብ ቀዳማይ ሳሙኤል ምዕራፍ 17 ዘውጻእኽዋ እያ። ካብ ብቆልዑትና ሰሚዕናዮ ኣለና ብዛዕባ ናይ ዳዊትን ናይ ጎልያድን ታሪኽ። ብርግጽ ከም ንፈልጦ እፈልጥ እየ፣ ግና ሓደ ሓደ ነገር ክንሓስብ እደሊ ኣለኹ። ጎልያድ እቲ ፍልስጤማዊ ክንዲ ገለ ዝኸውን ስለ ዝኾነ፣ ንግሆን ምሸትን እንዳወጸ ነቶም እስራኤላውያን የፈራርሖም ነይሩ። ቃል ኣምላኽ ን40 መዓልትን 40 ለይትን ከም ደፍርሖም ይነግረና። ቀትሪ ቀትሪ ክወጽእ ከሎ መዓልቶም ክትባላሾ፣ ለይቲ ለይቲ ክወጽእ ከሎ ድማ ለይቶም ንክባላሾ ክልተ ግዜ ኣብ መዓልቲ ይወጽእ እሞ የፈራርሖም ነይሩ። ከፈራርሕ ከሎ ድማ እቲ ዘሕዝን እንታይ እዩ? ስም እግዚኣብሔር ኣምላኽ ይጸርፍ ነይሩ። ኣብዚ ግዜ እዚ ንውግእ ጠጠው ዝበሉ ሰባት ነይሮም። ክዋግኡ ዝነበሮም ሰባት ነይሮም፣ ግን ኣብ ቦትኦም ዘይነበሩ። ንበል፣ እቲ ናይ እስራኤል ንጉስ ዝኾነ ሳኦል፣ እግዚኣብሔር ዝቐብኦ፣ እግዚኣብሔር ንጉስ ኢሉ ዘቐመጦ ሳኦል፣ ከይዱ ክዋጋእ እናተገብኦ ፈሪሑ ኣብ ገዝኡ ነይሩ። ኣብ ቤተ መንግስቲ ተሓቢኡ ነይሩ። እግዚኣብሔር ግን ሰብ ይደሊ ነይሩ። እግዚኣብሔር ሰብ ይደሊ ነይሩ። ንሳኦል ንዓ ዝብሎ ውሽጡ ይመስለኒ። ሳኦል ግና ፈሪሑ ነይሩ። በርመዙ እዩ፣ ስልጣኑ እዩ፣ ተዋጋእ ክብል ነይርዎ ወይ ድማ ንሱ ክኣትዋ ነይርዎ። ካልእ ኣብቲ ውግእ ጠጠው ዝበለ ሓደ ሓው ነይሩ ናይ ዳዊት፣ ስሙ ድማ ኤልያብ ይበሃል። ኤልያብ ንዳዊት ዓቢ ሓው እዩ። ክጽረፍ ከሎ ስም እግዚኣብሔር ይሰምዕ ነይሩ። እግዚኣብሔር ሰብ ከም ዝደሊ ዘሎ ይፈልጥ ነይሩ። ድዋጋእ ግና ሰብ ክስእን ከሎ ኤልያብ ኣነ ክኸይድ ኣይበለን። ብኣንጻሩ እዚ ጅግና ዝኾነ ዳዊት መንእሰይ መጺኡ። ክመጽእ ከሎ ድማ ንኽፍኣት ኢሉ ይመጸን ወይ ገለ ክገብር ኣይመጸን ወይ ክረኣይ ኣይኮነን። ክመጽእ ከሎ ንኣሕዋቱ ምግቢ ከብጽሕ ኣቦኡ ርኢኽዎ እዩ ከይዱ። ክኸይድ ከሎ ግና መጀመርያ ዝሰምዓ ኣብ እዝኑ ዝኣተወት እግዚኣብሔር ሰብ ይደሊ ከም ዘሎ፣ ምኽንያቱ ስሙ ይጽረፍ ከም ዝነበረ ርእዩ። እዚኣ ኣየኽኣለቶን። ውሽጡ ከም ገለ ኮይኑ ዳዊት ምስ ተሸገረ ድማ ኣነ ነዚ ፍልስጤማዊ እዚ ክዋግኦ እየ ኢሉ። ዝገርም እሞ ኸዓ ዝሕዝን፣ እቲ ዓብዪ ሓዉ ኤልያብ ነዚ ምስ ረኣዮ ቁልሕ እንተበለ፣ ክፍኣትካ እፈልጥ ኣለኹ፣ ናይ ልብኻ ክፍኣት፣ ተንኮልካ እፈልጥ እየ። እንታይ ክትገብር መጺኻ ኣብዚ? እተን ሒደት ኣባጊዕካ ኣበይ ሓደግካየን? ይብልዎ። ስለ እተን ኣባጊዕ ይሓስብ ነይሩ ኤልያብ። ዳዊት ግን ብኽፍኣት ኣይመጸን። ከገልግል ኢሉ መጺኡ ከሎሲ ይጽፋዕ ነይሩ። ወይ እንታይ ክብል ደልየ? ከተገልግል ክትከይድ ከለኻሲ በቶም ናትካ ሰባት እውን ክትህረም ትኽእል ኢኻ። ግን ደሓን ንቐጽል። ክትስእ ከሎ ልቡ ተሲእዎ፣ በቃ ክዋጋእ እየ ክብል ከሎ ሽዑ ናብ ሳኦል ከይዱ። ናብ ሳኦል ምስ ከደ ሳኦል ድማ ስሒቕዎ። ንስኻ ደኣ ደይ ቆልዓ ኢኻ ኢሉ። ንስኻስ ኣይትኽእልን ኢኻ። ምስ እግዚኣብሔር ኮይኑ ክዓይ ዝደሊ ነበረ ዳዊት። ዳዊት ግና እዚ ድምርጹን ኣይበሎን። እምበኣር ኢሉ ሽዑ ሳኦል ናቱ ክዳን ኣኽዲንዎ ይብል። ፈተነ ይብል። ኦ ግን ኣይከኣለን። ናትካ ክዳን እዩ ዘጸብቐልካ ድብል ኣብ ኣግሎ ትርኢ ኣለኹ። ክትዋጋእ እንተኾይንካ እውን ናትካ ክዳን እዩ ደምዕረልካ፣ ናትካ ክዳን ትኽደን። ዳዊት ከምኡ ተሰሚዑ፣ ናትካ ኣይወስዶን ኢሉ ከይዱ። ደሓን ኢልዎ። እንታይ ኢልዎ? እቲ ኣንበሳን ድብን ክመፁ ንከለዉ ነፃ ዘውፃኒ ኣምላኽ ካብዚ ኸዓ ኢሉ ከናግፈኒ እዩ። እዚ ጅግና ተዋጋኣይ በዓል እምነት ዝኾነ ዳዊት ብሓቂ ከምኡ ዓይነት ክገብረና እዩ እዚ መዓይቲ ኣምላኽ ንብል ዘሎና። እግዚኣብሔር ሰብ ክደሊ ከሎ ኣነ ኣለኹ ምሳኻ እግዚኣብሔር ተጠቀመለይ ዝብል ክዓዪ እየ ዝብል ሰብ እዩ እግዚኣብሔር ዝደሊ ዘሎ። ቀሊል ኣይነበረን ክኸይድ ከሎ። ምክንያቱ በይኑ እዩ ክገጥሞ ንክንዲ ገለ ድኸውን ሰብኣይ። ግና ነቲ ዝኣመኖ ይፈልጥ ነይሩ። ክንዲ ምንታይ እቲ ጸላኢ ጎልያድ ሓያል እኳ ተኾነ፣ ንሱ ግና እቲ ዝፈልጦ ይፈልጥ ነይሩ። እቲ ካብ ኣንበሳን ድብን ዘድሕኖ እግዚኣብሔር ኣምላኹ ይፈልጥ ነይሩ። ስለዚ እዩ ንስኻ ኢልዎ፣ ትመጸኒ ኣለኻ፣ ኣነ በቲ ትዛረበሉ ዘለኻ ኣምላኽ እየ ዝመጸካ። እናተንቀጥቀጠ ስሪኡ ቀጥቀጥ እናበለ ኣይኮነን ከይዱ ዳዊት። ክኸይድ ከሎ ብእምነት እዩ ወፂኡ። ዳዊት ስለ ዝኾነ ኣይኮነን እቲ ዓወት ተረኺቡ። ሳኦል እውን ንእግዚኣብሔር ኣምላኽ ኣሚኑ እንተድወፅእ እቲ ዓወት ምረኸቦ። ምስ እግዚኣብሔር እንተዝዓዪ ግና ሳኦል ፈሪሑ፣ ኤልያብ ፈሪሑ፣ እቶም ኩሎም ኣብኡ ዝነበሩ ፈሪሖም። ዳዊት ግና ንእግዚኣብሔር ኣምላኹ ኣሚኑ ወፂኡ። ምስ ኣምላኽ እንተዓይና ኣሕዋተይ፣ ዝስበር ሓይልታት ኣሎ። ጎልያድና ኩሉ ክነጥፍእ ንኽእል ኢና። ናትና ዘይኮነስ ናይ ህዝብና ብምሉእ ጎልያድ ክንሰብር ንኽእል ኢና። ናይ ህዝብና ጥራይ ዘይኮነስ ኣብ ዓለም ዝዋጋእ ዘሎ ሓይሊ ጸልማት ክንሰብር ንኽእል ኢና። እንተ ደኣ ምስ ኣምላኽ ክንዓዪ ደሊና። እሞ ትዳሎ ዶ ሓወይ? ምስ ኣምላኽ ክትዓዪ ፈቓደኛ ዶ ኢኻ? እታ መዓይቲ ኣምላኽ ትብል ኣብዚኣ እያ ደላ እታ ሓሳባ። ትዓዪ እንተ ደኣ ኮይንካ ድማ ጅግና ኮይንካ ብሓቂ ነዚ ጎይታ እዚ ተገልግሎ ዶ? እግዚኣብሔር ኣምላኽ ይመስገን ስለ ዝነበረና ግዜ። ኣብ ዝቕጽል ፕሮግራምና ድማ እታ መዓይቲ ኣምላኽ እትብል ክንዛረብ ኢና። እግዚኣብሔር ኣምላኽ ይባርኽኩም።